ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ሎሚ ዓርቢ 18 ጥቅምቲ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣምባሳደር ፍስሓጽዮን ጴጥሮስ ወረቐት ስርሑ ንንጉስ ሽወደን ካርል ጉስታቭ ኣረኪቡ። ሓረስቶት ንኡስ ዞባ ሎጎ ዓንሰባ ምህርቶም ብኣጋ ክእክቡ መዘኻኸሪ ቀሪቡ። ኣብ ንኡስ ዞባ ተሰነይ ዝተኻየደ ፈተነ ባህርያዊ ድኹዒ ብሓረስቶት ተቐባልነት ረኺቡ። ኣብ ዜናታት ወጻኢ፣ ኪዳን ሰሜን ኣትላንቲክ ኔቶ ንዩክሬን ዘየቋርጽ ደገፍ ከም ዝገብር ደጊሙ ገሊጹ። ቻይናን ብራዚልን ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ከቲመን። ብደረጃ ዓለም ልዕሊ 1 ቢልዮን ሰባት ኣብ ሓደጋ ክቱር ጥሜት ወዲቖም ከም ዘለዉ ተገሊጹ። ናብ ዝርዝር ዜና ምስ ንሰግር፣ ኣምባሳደር ኤርትራ ኣብ ሪፓብሊክ ኢጣልያ ኣቶ ፍስሓጽዮን ጴጥሮስ ተንቀሳቓሲ ኣምባሳደር ኣብ ሽወደን ብምዃን ብ16 ጥቅምቲ ወረቐት ስርሑ ንንጉስ ሽወደን ካርል ጉስታቭ መበል 16 ኣረኪቡ። ኣብቲ ስነ ስርዓት ኣምባሳደር ፍስሓጽዮን ኤርትራ ነቲ ኣብ መንጎ ክልቲኤን ሃገራት ዝጸንሐ ዝምድና ንምድልዳልን ንምምዕባልን ክትሰርሕ ምጽንሓ ብመጻኢ ድማ ብዝበለጸ ከም ትደፍኣሉ ገሊጾም። ኣምባሳደር ፍስሓጽዮን ኣብ ተመሳሳሊ ዕለት እውን ምስ ሓላፊት ፕሮቶኮል ሚስስ ማርያ ክሪስቲና ሉንድኩዊስት፣ ጸሓፊ ዝምድናታት ወጻኢ ሚስተር ጀርዚ ማክሮቭስክ፣ ኣምባሳደር ሽወደን ኣብ ኤርትራ ሚስ ጄኒ ኦልሰንን ካልኦት ሰብ መዚ ሽወደንን ኣብ ምድንፋዕ ክልተኣውን ሓባራውን ዝምድናታትን ካልእ ጉዳያትን ዘተኮረ ርክባት ኣካይዱ። ኣብቲ ርክባት ኣብ ኤምባሲ ኤርትራ ኣብ ስካንዲኔቭያ ሓላፊ ህዝባውን ኮማውን ጉዳያት ኣቶ መሓመድ ዓሊ መሓመድ ስዒድ ተረኺቡ ነይሩ። ናብ ካልእ ዜና ንሰግር። ሓረስቶት ንኡስ ዞባ ሎጎ ዓንሰባ ካብ ጽያቕ ማዕጺድ ንምድሓን ዘራእቶም በብእዋኑ ክእክቡ ሞያውያን ሕርሻ ኣዘኻኺሮም። ክኢላ ልምዓት ቡቕሊ ኣቶ ግደይ ዘርእጋብር ሎም ዓመት ኣስታት 6,000 ሄክታር ተሓሪሱ ሸሞንተ ዓይነታት ኣእካልን ጥረታትን ከም ተዘርአ ብምግላጽ፣ ሓረስቶት ኣብ ምዕቃብ ማይን ሓመድን ዘካየድዎ ጻዕሪ ዓቢ ኣስተዋጽኦ ከም ዝገበረ ኣረዲኡ። ሓላፊ ቤት ጽሕፈት ሕርሻ ኣቶ ፍርዙን ገብረወልዲ ብግዲኡ፣ ሓረስቶት ኣብ ክረምታዊ ሕርሻ ጥራሕ ከይተሓጽሩ ናብ መስኖኣዊ ሕርሻታት ዝሰጋገሩሉ ባይታ ይፍጠር ስለ ዘሎ፣ ስትራቴጂ ማእዛዊ መግቢ ኣብ ኩሉ ንኹሉ ዕላምኡ ከም ዝወቅዕ ዘጠራጥር ከም ዘየለ ኣገንዚቦም። ሓረስቶት ብግዲኦም ኣብ ሕርሻ እቲ ቀንድን ወሳንን ስፍሓት መሬት ዘይኮነ፣ ንዘለካ ስፍሓት ከምቲ ዝግባእ ምክትታልን ምክንኻንን ከም ዝኾነ ብግብራዊ ስራሕ ከም ተምሃሩ ብምግላጽ፣ ምምሕዳር ንኡስ ዞባን ሚኒስትሪ ሕርሻን ንክተሓጋገዝዎም ተላብዮም። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ኣብ ዝሃቦ ቃል፣ ሓረስቶት ኣብ ምዕቃብ ሓመድን ማይን ዘካየድዎ ዘለዉ ጻዕሪ ብምምጓስ፣ ጎኒ ጎኒ እቲ ምህርቲ በብእዋኑ ናይ ምእካብ መስርሕ ሳዕርን ተረፍ መረፍ ምህርትን ብግቡእ ክእክቡ ኣዘኻኺሮም። ኣብ ንኡስ ዞባ ላዕላይ ጋሽ ምምሕዳር ከባቢ ሽላሎ ሃብቲ ገረብ ንምዕቃብን ንምስሳንን ዝተወስደ ኣብነታዊ ተበግሶ ብኻልኦት ክሰዓብን ብዝምልከቶም ኣካላት ክተባባዕን መተሓሳሰቢ ቀሪቡ። ወኪል ኤሪና ቀዳው ተወልደ ንዘዳሎ ጸብጻብ ኣዲብ ዓብዱ ከቕርቦ እዩ። ኣብ ንኡስ ዞባ ላዕላይ ጋሽ ምምሕዳር ከባቢ ሽላሎ ኣብ ውሱን ከባቢ ዝተገብረ ሓለዋን ምክትታልን ሃብቲ ገረብ ናብ ንቡር ተመሊሱ እንስሳታት ዘገዳም ክስስኑ ብምጅማሮም፣ እቲ ዝተወስደ ኣብነታዊ ተበግሶ ብኻልኦት ክሰዓብን ብዝምልከቶም ኣካላት ቆላሕታ ክግበረሉን መተሓሳሰቢ ቀሪቡ። ኣመሓዳርን ኣካያዲ ስራሕን ናይቲ ምምሕዳር ከባቢ ኣብ ዝሃብዎ ሓበሬታ፣ ብሃብቲ ገረብን እንስሳ ዘገዳምን ሃብታም ዝነበረ ከባቢኦም ብሰንኪ ወራር ወያኔን ድሒሩ ዝሰዓበ ብርሰትን መበቆላውያን ኣግራብን እንስሳታት ዘገዳምን ሓደጋ ምጽናት ኣንጸላልይዎም ምጽንሑ ብምጥቃስ፣ ብኣብነታዊ ኣቦ ገረብ ዝተወስደ ናይ ምዕቃብ ተበግሶ ነዚ ኣብ ምሕዋይ ኣስተዋጽኦ ስለ ዝገበረ፣ ኩለን ዓድታት ክስዕብኦ፣ ምምሕዳር ድማ እቲ ከባቢ ሕሩም ሕዛእቲ ዝኾነሉ ባይታ ክፈጥር ተላብዮም። ኣብዚ ዋላ ኣብ እግሪ ይበቁል ኣሎ ሓድሽ። ዝበ በቁል ኣሎ፣ ወይባ በቁል ኣሎ፣ ሓንሰ በቁል ኣሎ፣ ሰሰቦ በቁል ኣሎ። እየ ዓይነት ናይ ቀደም ገረብ፣ ሓበነ፣ መሰቋ፣ ኩሉ በቁል ኣሎ ብእግሪ። እዚ ሕጂ እንታይ እዩ? ካብቲ ዝከላኸሎ ዝኾነ ፋሽ ወስ ስለ ዘይተባህለ እምበር ጥሪት እንቀሳቐሶ እየን። ጥሪት ረጊጸን ከማን ኣየጥፍኦን ገርመካ ነዚ ቦታ እዚ። እንታይ ደኣ ፋሽ ስለ ዝኸልከለሉ መስዋእቲ እዩ ከፊሉሉ ሰብኣይ እዚ ነዚ ቦታ እዚ። ሕሩም ሕዛእቲ ክግበር እዩ። ከመይ እዩ ክግበር? ካበይ ስጋዕ ኣበይ ክከፋፈል እዩ? ምስ ክኢላታት ርኢኻ ክግበር እዩ እምበር፣ እዚ ኦሮማይ ሕጂ እዚ ይፍኖን እዩ። እዚ ክፍኖ ኣይክእልን እዩ። ሕሩም ሕዛእቲ ክመጽእ ምዃኑ እዚ ቦታ እዚ ርዱእ ነገር እዩ። ሕጂ ካብዚ ዝበለጽ ገረብ የብልናን። ብሕጂ ክትካእ ዝኽእል ገረብ ተልዩ ዝድፈረዮ እምበር፣ ብሕጂ ካልእ ከነምጽእ ኣይንኽእልን ኢና። ርኢና ኢና እቲ ጥቕሚ ናይ ገረብ። ከምዚ ቀዲሙ ማሒሶ ዘለካ፣ እዛ ቦታ 2 ዓመት እንተትሕዛእ፣ ዝኾነ ሰብ ክሓልፈሉ ዘይክእል ጣሻ ምተቐየረ ነይሩ። ን12 ዓመታት ብውልቃዊ ተበግሶ ነቲ ከባቢ ዓቂቡ፣ ሃብቲ ገረብን እንስሳ ዘገዳምን ናብ ንቡር ክምለስ ኣብነታዊ ስራሕ ዝዓየየ ኣቦ ገረብ ኣቶ ዘርኣይ ባይረ ብወገኑ፣ ብምምሕዳር ኣባላት ሓይልታት ምክልኻልን ሰብ ሞያ ሕርሻን ዝግበረሉ ምትብባዕ ብምምጓስ፣ ንዝያዳ ውጽኢት ኣብቲ ከባቢ ዝርከባ ዓድታት ጽኑዕ ሓለዋ ክገብራ፣ ጓሶትን ሓረስቶትን ድማ ካብ ዘይሓላፍነታዊ ምቑራጽ ክቑጠቡ ኣዘኻኺሩ። ኣብዚ ብተገዳስነት ከምቲ ካልእ ሓዳረይ ርእየ ልክዕ ክሰርሕ ጸኒሐ። እዚ ገረብ እዚ ብሓቂ ሕጂ ወይ ተባሂለ ደይኮንኩ፣ ከምቲ ዝበሃል ፍቕሪ ናቱ ስለ ዘለኒ፣ ኣብዚ ስለ ዝዓበኹ፣ እሞ እዚ ገረብ ባዲሙ እባድም ስለ ዝርኤኽዎ፣ ካብ መንም ልዕሊ ኩሉ ነዚ ግራብ እዚ ኣነ ልበይ ምስዚ እዩ። ኣነ እንተ ዝቖርጽ እኮ ኣብነት ኮይነ ኣይምጸንሐን። ፋሽ ጠጠው ክብል ኣለዎ። ፋሽ ጠጠው እንተ ደኣ ኢሉ፣ እዚ መሬት እዚ ከምዚ ዝርኤኹሞ እዩ። ልዕሊ ኩሉ ኣብ ዝኾነ ይኹን ጎስጓሳት ክግበር፣ ብፍላይ ኣመሓደርቲ ንህዝቦም። ወኪል ነቑጣ ሕርሻ ምምሕዳር ከባቢ ሽላሎ ኣቶ መሃንሾ ዓንደሚካኤል ድማ፣ ተመሳሳሊ ተበግሶታት ክድፍኣሉ፣ በዓል ስልጣን ኣግራብን እንስሳ ዘገዳምን ድማ ነቲ ኣብነታዊ ስራሕ ብምትብባዕ ተወሳኺ ሓለዋ ክገብርን ብደረጃ ሕሩም ሕዛእቲ ዝቖመሉ ዕድል ክፈጥርን ተላብዩ። 2012 እዩ ኣብዚ ከባቢ እዚ ነይሩ። ኩሉ እዚ እንዳኾለልና ከለና ክንሪኦ ዝጸናሕና ናይ 2 ዓመት፣ ናይ 3 ዓመት ኩሉ ይቕልቀል ኣሎ። እቲ ውጽኢት ናይ መን እዩ እንተኢልካ ሕጂ ምናልባት እዚ ዝረኣየና ዘሎ ዓብዪ ቅድሚኡ ዝጸንሖ ክኸውን ይኽእል እዩ። እቲ ናይ 2 ዓመት፣ ናይ 3 ዓመት፣ ናይ 4 ዓመት፣ ናይ 5 ዓመት ዝኸውን ኣግራብ ክንሪኦ ዝወዓልና ግን ውጽኢት ናይ ሰብኣይ እዚ ማለት እዩ። እንስሳ ክመጽእ ተኾይኑስ ቀለብ ክረክብ ኣለዎ፣ መዕቆቢ ክረክብ ኣለዎ። ሕጂ እቲ ቀለብን መዕቆብን ከኣ ኣብዚ ግራብ እዚ ዝምርኮስ ማለት እዩ። እዚ ግራብ እዚ እንድሕር ተዓቂቡ እቲ እንስሳ እውን ክመጽእ እዩ። እቲ ንደልዮ ታርጌት ከኣ ክታህርሞ ትኽእል። ብእንስሳ ኹን፣ ብምስሓብ ጠሊ ናይ ማይ ይኹን፣ ብምዕቃብ ማይ ንሓመድን ይኹን ብኹሉ ክመጽእ ይኽእል እዩ ማለት እዩ። ኣብ መወዳእታ፣ ወኪል በዓል ስልጣን ኣግራብን እንስሳ ዘገዳምን ዞባ ጋሽ ባርካ ኣቶ ተኸስተ ክፍለማርያም፣ ኣብ ዝተፈላለዩ ከባቢታት ናይቲ ዞባ ብውልቅን ብጉጅለን ዝውሰድ ሃብቲ ገረብ ናይ ምዕቃብን ናይ ምስሳንን ተበግሶታት ከም ዘሎ ብምጥቃስ፣ ኣብ ምምሕዳር ከባቢ ሽላሎ ብዝተወስደ ተበግሶ ዝሰሰነ ናብ ሕሩም ሕዛእትን ምስግጋሩ ምስ ዝምልከቶም ኣካላት ከም ዝስርሓሉ ሓቢሩ። ሕሩም ሕዛእቲ ብምምሕዳር ከባቢ ብዓዲ ደረጃ፣ ሕጂ ብዓዲ ደረጃ እታ ዓዲ ንባዕላ እዚ ቦታ እዚ ሕዛእቲ ክኸውን መሪጽናዮ ኣለና ይብሉ እሞ፣ ናይቲ ዓዲ ዘለዉ ኣካየድቲ ናይቲ መሬት ወይ ከዓ ሽማግለታት ናይቲ ዓዲ ንሶም ይፍርምሉ። ንሶም ፈሪሞም ከዓኒ ምምሕዳር ከባቢ ዘሎ ከዓኒ ክፍርመሉ፣ ምምሕዳር ከባቢ ምስ ፈረመ ከዓኒ ናይ ንኡስ ዞባ ኣመሓዳሪ ዘሎ ክፍርመሉ ዝብል ሓደ ቅጥዒ ዘውፃእናዮ ኣሎ ብናህና ብናይ ዞባ ጋሽ ባርካ ደረጃ። ሕጂ ንሱ ክንዝርግሖ ኢና። ብኸምኡ መሰረት እንተ ደኣ ተተሓሒዙ ኩሉ ዝፈልጦ ኮይኑ፣ እቲ ዓዲ እውን ብድልየቱ ሓዚኡ ንምሕላው እውን ኣዝዩ ኣጸጋሚ ዘይኮነሉ ደረጃ ክኸውን እዩ ዝብል ኢልና ከምኡ ዓይነት ኣዳሊና ኣለና ማለት እዩ። ኣብ ንኡስ ዞባ ተሰነይ ተጠቃምነት ባህርያዊ ድኹዒ ንምትእትታውን ንምስፋሕን ዝተኻየደ ፈተነ ብሓረስቶት ተቐባልነት ረኺቡ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ሰሚር ጀማል። ቤት ጽሕፈት ሕርሻ ኣብ ንኡስ ዞባ ተሰነይ ምስ ኣብነታውያን ሓረስቶት ተወሃሂዱ ተጠቃምነት ፈሳሲ ባህርያዊ ድኹዒ ንምትእትታው ክገብሮ ዝጸንሐ ፈተነ ኣተባባዒ ውጽኢት ተረኺብዎ። ክኢላ ምዕቃብ ማይን ሓመድን ልምዓት መስኖን ኢንጂነር ነጋሲ የዕብዮ ኣብ ዝሃቦ ሓበሬታ፣ ሚኒስትሪ ሕርሻ ቀመማዊ ድኹዒ ኣብ ኣከባቢ ፍርያትን ጥዕናን ዘውርዶ ዘሎ ኣሉታዊ ሳዕቤናት ብምግንዛብ፣ ሓረስቶት ካብ ተረፍ መረፍ ዓሳን ጻህያይ ባሕርን ብመልክዕ ፈሳሲ ዝዳሎ ባህርያዊ ድኹዒ ከዘውትሩ ከካይዶ ብዝጸንሐ ጎስጓሳት፣ ብደረጃ ንኡስ ዞባ ካብ ዝሓለፈ ዓመት ጀሚሩ ይስራሓሉ ከም ዘሎ ኣረዲኡ። እቲ ፈተነ ኣብ ጀራዲን፣ ክረምታዊ ሕርሻ፣ ከምኡውን ኣብ ሕርሻዊ ልምዓት ተሰነይ ዓሊ ግድር ብዝነጥፉ 173 ሓረስቶት ከም ዝተኻየደ ጠቒሱ ድማ፣ ኣብ ሽጉርቲ ናይ 15 ሚእታዊት ዕቤት ምህርቲ ከመዝግብ እንከሎ፣ ውጽኢቱ ኣብ ምህርቲ ኣእካል ብመልክዕ ኣብ ወቕቲ ቀውዒ ዝፍለጥ እኳ እንተኾነ፣ ካብቲ ናይ ሽጉርቲ ከም ዝዓቢ ኣሚቱ። ክኢላ ምዕቃብ ማይን ሓመድን ልምዓት መስኖን ኢንጂነር ነጋሲ የዕብዮ ኣብ መወዳእታ፣ ሓረስቶት ሳዕቤናት ቀመማዊ ድኹዒ ተገንዚቦም ዘፍርይዎ መግቢ ውሑስ ንክኸውን ብሓላፍነት ክሰርሑ ብምዝኽኻር፣ ኣብቲ ፈተነ ንዝነጥፉ ሓረስቶት ኣመስጊኑ። ሓረስቶት ብወገኖም፣ ባህርያዊ ድኹዒ ብዙሕ ረብሓታት ስለ ዘለዎ ተመራጺ ምዃኑ ብምግላጽ፣ ብሰፊሑ ንምዝውታሩ ከም ዝሰርሑ ገሊጾም። ሃገራዊ ማሕበር ደቂ ኣንስትዮ ኤርትራ ኣብ ንኡስ ዞባ ሓልሓል ውዳበታቱ ብምሕያል ደቂ ኣንስትዮ ተጠርኒፈንን ተወዲበንን ተጠቀምቲ ብማሕበር ዝፍጠር ዕድላት ንክኾና ጎስጓሳትን ርክባትን የካይድ ኣሎ። ሓላፊት ማሕበር ኣብቲ ንኡስ ዞባ ወይዘሮ ከዲጃ ኢብራሂም ኣብ ሸሞንተ ምምሕዳራት ከባቢ ኣብ ዝገበረቶ ርክባት፣ ብፍላይ ኣብ ተምሃሮ ማእከላይን ካልኣይን ደረጃ ዝምስገን ስራሕ ይዕመም ስለ ዘሎ፣ ቁጽሪ ኣብ ማሕበር ዝውደባ ደቂ ኣንስትዮ በብዓመቱ ይውስኽ ከም ዘሎ ገሊጻ። ማሕበር ቀንዲ ኣተኩሮ ሂቡ ዝሰርሓሉ ምውሓስ ድሕነት ኣደን ህጻንን ምዃኑ ዝሓበረት ወይዘሮ ከዲጃ፣ ደቂ ኣንስትዮ ኣፍልጦአንን ንቕሓተንን ብምብራኽ ጥዕና ገዛእ ርእሰን ዕሸለንን ከውሕሳ፣ ቅድምን ድሕርን ሕርሲ ስሩዕ ክትትል ክገብራ፣ ኣብ መዳይ ትምህርቲ ዘለወን ንቕሓት ከዕብያ፣ ከምኡ እውን ብቁጠባ ነፍሰን ክኽእላ ኣበርቲዐን ክሰርሓ ተላብያ። ተሳተፍቲ ድማ ብደረጃ ዓድታትን ምምሕዳራት ከባብን ዝግበር ኣስተምህሮታት ማሕበር ክደፍኣሉ፣ ከምኡ እውን ሞያዊ ስልጠና ደቂ ኣንስትዮ ክድፍኣሉ ዝብል ርእይቶታት ኣቕሪበን። ኣመሓዳሪ ንኡስ ዞባ ሓልሓል ኣቶ ግርማጽዮን ኣብርሃ ኣብ መወዳእታ፣ ኩሉ መዳያዊ ዓቕምታት ማሕበር ክሕይል ዝኽእል ብዝተወደበን ዝሰልጠነን ዓቕሚ ሰብ ስለ ዝኾነ፣ ሃማደኤ ጀሚሮ ንዘሎ ንጥፈታት ብዕቱብ ክቕጽሎ ኣዘኻኺሮም። ዓንበርበብ ሼር ካምፓኒ ውሽጣዊ ዓቕሙን ካሪክለም ዝውክልን ኩባንያታት ጃፓንን ኣወሃሂዱ ብፍልስፍና ካይዘን ካብ 3 ወርሒ ክሳብ 1 ዓመት ዝሰልጠኑ 22 ደቂ ኣንስትዮ ዝርከቦም 74 ኣባላቱ ብ17 ጥቅምቲ ኣመሪቑ። ኣብቲ ኣጋጣሚ ፍልስፍና ካይዘን ብምትግባር ንዝተረኽበ ዓወታት፣ ኣብ ኣሰራርሓ ወይ መስርሕ ንዝተረኽበ ለውጥን ፈጠራን፣ ከምኡ እውን እቲ ኩባንያ ካብ ዝምስረት ዘካየዶ ስልጠናታት ዘንጸባርቕ ምርኢት ቀሪቡ። ኣካያዲ ስራሕ ዓንበርበብ ሼር ካምፓኒ ኣቶ ግርማይ ኣብርሃ ኣብ ዘስምዖ ቃል፣ ጃፓን ዝመበቆሉ ፍልስፍና ካይዘን ናይ ስራሕ ብልሓት ኮይኑ፣ ኣብ ናይ ስራሕ ዓለምን ፈጠራን እወታዊ ለውጢ ዘየባትኽ ምዕባለን ንምምጻእ ዝዓለመ ምዃኑ ብምጥቃስ፣ ኣብ መላእ ዓለም ተቐባልነት ዝረክብ ዘሎ ሜላ ከም ዝኾነ ኣብሪሁ። ኣብቲ ኩባንያ ሓላፊ ምምዕባል ዓቕሚ ሰብ ኢንጂነር ናሆም ሚልዮን ድማ፣ ዓንበርበብ ሼር ካምፓኒ ከም ሃገራዊ ትካል ካብ ወከልቱ ዝኾና ትካላት ዝረኸቦ ፍልጠትን ንዓመታት ዘጥረዮ ተመክሮታት ናብ ሕብረተሰብ ንምትሕልላፍ ወትሩ ኣብ ጻዕሪ ከም ዝርከብ ገሊጾም። ተመረቕቲ ብወገኖም ንኣገዳስነት ናይቲ ስልጠና ኣብ መዓልታዊ ስርሖም ብምጥቃስ ዓቕሞም ንኸማዕብሉ ብደረጃ ትካል ንዝግበረሎም ወፍሪ ኣመስጊኖም። ካብዚ ምስረት 27 ዓመታት ኣቑጺሩ ዘሎ መሰልጠኒ ማእከል ዓንበርበብ ሼር ካምፓኒ ንመበል 12 ግዜኡ የመርቕ ከም ዘሎ ሰነዳቱ የነጽር። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኾኑ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜናታት ሃገራት ወጻኢ። ኪዳን ሰሜን ኣትላንቲክ ኔቶ ንዩክሬን ዘየቋርጽ ደገፍ ከም ዝገብር ደጊሙ ገሊጹ። እቲ ኪዳን ነዚ ዝሓበረ ብ18 ጥቅምቲ ኣብ ቤልጁም ኣብ ዘካየዶ ናይ ሚኒስትራት ምክልኻል ርክብ እዩ። ጸጥታ ዩክሬን ልዕሊ ዝኾነ እዋን ከም ዘገድሶ ዝገለጸ ኔቶ፣ ነታ ሃገር ዝገብሮ ወተሃደራውን ጸጥታውን ደገፍ ብዓይነትን መጠንን ክብ ከም ዘብሎ ኣብቲ ኣብ ከተማ ብራስለስ ዝተኻየደ ርክብ ኣነጺሩ። ኣባል ኔቶ ብተናጸል ምስ ዩክሬን ወተሃደራውን ጸጥታውን ስምምዓት ክኽትማ ምጽንሐን ዝፍለጥ ኮይኑ፣ መራሒት ናይቲ ኪዳን ዝኾነት ኣሜሪካ ንነዊሕ እዋን ዝጸንሕ ጸጥታዊ ውዕል ምስታ ሃገር ከም ዝፈረመት ጸብጻባት የረድኡ። እዚ ከምዚ ኢሉ እንከሎ፣ ኪዳን ሰሜን ኣትላንቲክ ኔቶ ኣብ ዞባ ኣርክቲክ ህላወኡ ንምውሓስ ዘካየዶ ወፍሪ ከም ዘሐይሎ እውን ኣፍሊጡ። ከም ኣካል እቲ ውጥን፣ ኣብቲ ዞባ ተወሳኺ ናይ መራኸቢታት ሳተላይታት ንምውዳድ መዲቡ ከም ዘሎ ሓቢሩ። እቲ መደብ ኣካል ናይቲ ንሩስያ ንምድራት ከካይዶ ዝጸንሐ ንጥፈታት ምዃኑ ዝጠቐሱ ተንተንቲ፣ ሩስያ ንምዕባለታቱ ብዕቱብ ከም እትከታተሎ የረድኡ። ወተሃደራዊ ምትፍናን ኔቶን ሩስያን ልዕሊ ዝኾነ እዋን ከሪሩ ከም ዘሎ ናይ ቀረባ ተዓዘብቲ ይጠቕሱ። ህዝባዊት ሪፓብሊክ ቻይናን ብራዚልን ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ከቲመን። እቲ ስምምዕ ብ17 ጥቅምቲ ኣብ ቻይና ምብጻሕ ዝፈጸመ ልኡኽ ብራዚል ምስ ሚኒስትር ጉዳያት ወጻኢ ዋንግ ዪ ኣብ ከተማ ቤጂን ኣብ ዘካየዶ ርክብ እዩ ተበጺሑ። ክልቲኤን ሃገራት ኣብ ምምዕባል ንግዲ፣ ትሕተ ቅርጺ፣ ጥዕና፣ ኢንዱስትሪ፣ ተተካኢ ጸዓትን ካልእ ጽላታትን ክተሓጋገዛ ምዃነን ኣፍሊጠን። ህዝባዊት ሪፓብሊክ ቻይናን ብራዚልን ዞባውን ዓለማውን ጸጥታ ንምውሓስ ብሓባር ከም ዝሰርሓ እውን ኣብቲ ርክብ ኣነጺረን። ቻይና ምስ ብራዚል ጥራይ ዘይኮነት፣ ምስ ካልኦት ሃገራት ደቡብ ኣሜሪካ ዘለዋ ኩሉ መዳያዊ ዝምድናታ ንምድንፋዕ ትሰርሕ ከም ዘላ እውን ገሊጻ ኣላ። ብደረጃ ዓለም ልዕሊ 1 ቢልዮን ሰባት ኣብ ሓደጋ ክቱር ጥሜት ወዲቖም ከም ዘለዉ ጸብጻባት ውድብ ሕቡራት ሃገራት ገሊጾም። እቲ ኣሃዝ ምስ ናይ ዝሓለፈ ዓመት ክነጻጸር እንከሎ ብልዕሊ 300 ሚልዮን ከም ዝወሰኸ ኣብቲ ጸብጻብ ተጠቒሱ ኣሎ። ኣስታት ፍርቂ ካብቶም ግዳያት ጸጥታውን ወተሃደራውን ቅልውላዋት ተኸሲቱሉ ኣብ ዘሎ ከባቢታት ከም ዝነብሩ እዮም እቶም ጸብጻባት ብተወሳኺ ዝሕብሩ። ጸጥታውን ወተሃደራውን ቅልውላዋት ጥራይ ዘይኮነ፣ ክሊማዊ ምምዝባል እውን ነቲ ኣሃዝ ከም ዘዕርጎ ይጥቀስ። ኣህጉር ኤስያ፣ ላቲን ኣሜሪካን ኣፍሪቃን በቲ ክስተት ሕልፊ ካልኦት ዝተሃስያ ምዃነን እዩ ዝግለጽ ዘሎ። እስራኤል ንሓላፊ ፖለቲካዊ ቤት ጽሕፈት ምንቅስቓስ ሓማስ ያሕያ ኣሲንዋር ከም ዝቐተለት ኣፍሊጣ። ኣሲንዋር ብ16 ጥቅምቲ ኣብ ደቡባዊ ሸነኽ ወሽመጥ ቓዛ ብዘካየዶ ደብዳብ ከም ተቐትለ እዩ ሰራዊት እስራኤል ሓቢሩ ዘሎ። ያሕያ ኣሲንዋር ኣብ ዝሓለፈ ወርሒ ሓምለ ብደብዳብ እስራኤል ንዝተቐትለ ሓላፊ ፖለቲካዊ ቤት ጽሕፈት ሓማስ ዝነበረ ኢስማዒል ሃኒያ ተኪኡ ሓላፊ ፖለቲካዊ ቤት ጽሕፈት ኮይኑ ክሰርሕ ጸኒሑ። እስራኤል ትኽተሎ ዘላ መራሕቲ ናይ ምቕንጻል ፖሊሲ ንቓልሲ ፍልስጤማውያን ዘዳኽም ከም ዘይኮነ እዩ ዝግለጽ። ቁጠባ ጀርመን ናብ ደረጃ ዝሕታለ ክወርድ ከም ዝኽእል ስታትስቲካዊ ጸብጻባት ኣሚቶም። እዚ ዝተገልጸ ጃምላ ሃገራዊ እቶት ናይታ ሃገር ንኻልኣይ ተኸታታሊ ዓመት ብምንቁልቋል እዩ። እዚ ተኸታታሊ ተርእዮ ምልክታት ዝሕታለ ምዃኑ ዝሓበሩ እቶም ጸብጻባት፣ ድሮ 11,000 ኩባንያታት ከም ዝጠፈሻ የመልክታ ከም ዘለዋ ኣረዲኦም። ብዘይካዚ ብሰንኪ እቲ ክስተት ብርክት ዝበላ ትካላት ሰራሕተኛታተን የባርራ ከም ዘለዋ ናይ ቀረባ ተዓዘብቲ ይጠቕሱ። እቲ ቁጠባዊ ተርእዮ ኣብ ጀርመን ድሕሪ 2008 እቲ ዝኸፍአ ክኸውን ከም ዝኽእል ግምታት ናይ ክኢላታት እዩ። ኣብ ኣህጉር ኤውሮጳ ተኸሲቱ ዘሎ ሕጽረትን ክብሪ ዋጋ ጸዓትን ካብ ቀንዲ ጠንቅታት ናይቲ ቁጠባዊ ጸገማት ምዃኑ እቶም ክኢላታት ይገልጹ። ኣብታ ኣህጉር ዝዓበየ ቁጠባ እትውንን ጀርመን ዝለዓለ ናይ ባህርያዊ ጋዝ ጠለባታ ካብ ሩስያ ምዃኑ ዝጠቐሱ ጸብጻባት፣ ሩስያ ነቲ ሰደድ ድሕሪ ምውንዛፋ ብኸቢድ ካብ ዝተሃስያ ሃገራት ኮይና ከም ዘላ የረድኡ። መጠን ንግዳዊ ምልውዋጥ ህዝባዊት ሪፓብሊክ ቻይናን ቪየትናምን ምስ ናይ ዝሓለፈ ዓመት ክነጻጸር እንከሎ ብኣስታት 18 ሚእታዊት ከም ዝዓበየ ተገሊጹ። ብመሰረት ጸብጻባት ክልቲኤን ሃገራት ኣብ ዝሓለፈ ትሽዓተ ኣዋርሕ ጥራይ ልዕሊ 190 ቢልዮን ዶላር ዝግምት ንግዳዊ ምልውዋጥ ኣካይደን። ብዘይካዚ ቻይና ኣብ ዝሓለፈ ሸሞንተ ኣዋርሕ ካብ ቪየትናም ኣስታት 2 ቢልዮን ዶላር ዝግመት ቀጥታዊ ወፍሪ ከም ዝገበረ ተገሊጹ። ክልቲኤን ሃገራት ኣብ ንግዲ ጥራይ ዘይኮነ ጽላት ሕርሻ ኣብ ዝርከቦ ካልእ መዳያት ዘለወን ምትሕግጋዝ እውን እወታዊ ገስጋስ ከም ዘርኣያ ተሓቢሩ። ቻይናን ቪየትናምን ነቲ ገስጋስ ንምምዕባል ዘኽእል ስምምዕ ኣብ ዝሓለፈ ቀረባ መዓልታት ከም ተፈራረማ ዝዝከር እዩ። ህዝባዊት ሪፓብሊክ ቻይና ዝዓበየት ንግዳዊ መሻርኽቲ ቪየትናም ምዃና ጸብጻባት የረድኡ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣምባሳደር ፍስሓጽዮን ጴጥሮስ ወረቐት ስርሑ ንንጉስ ሽወደን ካርል ጉስታፍ ኣረኪቡ። ሓረስቶት ንኡስ ዞባ ሎጎ ዓንሰባ ምህርቶም ብኣጋ ክእክቡ መዘኻኸሪ ቀሪቡ። ኣብ ንኡስ ዞባ ተሰነይ ዝተኻየደ ፈተነ ባህርያዊ ድኹዒ ብሓረስቶት ተቐባልነት ረኺቡ። ኣብ ዜናታት ወጻኢ፣ ኪዳን ሰሜን ኣትላንቲክ ኔቶ ንዩክሬን ዘየቋርጽ ደገፍ ከም ዝገብር ደጊሙ ገሊጹ። ቻይናን ብራዚልን ኣብ ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ፈሪመን። ብደረጃ ዓለም ልዕሊ 1 ቢልዮን ሰባት ኣብ ሓደጋ ክቱር ጥሜት ወዲቖም ከም ዘለዉ ተገሊጹ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ተኸታታሊ ፊልም ዘሩባቤል ራብዓይ ክፋል ስዒባ ክትቀርብ እያ። ብወገነይ ግን ሰላም።